ሃይ ዝኸበርክን ኣሕዋተይ፣ ከመይ ኣለኽን? ደሓን ዶ ኣለኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን ሳብስክራይብ ግበራ ፕሊዝ። እተን ኩሉ ግዜ ኮመንት፣ ላይክ፣ ሸር ትገብራለይ ከኣ ብጣዕሚ እየ ዘመስግነክን፣ የቐንየለይ። ሕጂ ሎማዓንቲ እቲ ኩሉ ግዜ በብግዜኡ ዝገዛእኽዎ ክዳውንቲ፣ ኣብዚ ሕጂ ግዜ ዘሎ ፋሽን እዩ ዝበልኩኽን ክዳውንቲ፣ በብግዜኡ ዝገዛእኽዎ ስታይል ገብሮ እየ ዝበልኩኽን ስታይል ክንገብሮ ኢና ማለት እዩ። መጀመርያ ምዛ መታሊክ ካርጎ ካብ ዛራ ገዚአ ዘርኣኹኽን እሳ ማለት እዩ። ሕጂ እሳ ብጸሊም፣ በዚ ጸሊም ፕትሊስ እዚ ናይ H&M ምስኡ ገይረ ስታይል ገይረ ኣለኹ። ጫማ ከኣ እዚ ገይረ ኣለኹ ማለት እዩ። እዚ ሂል ወላ ቡትስ፣ እቲ ደርኣኹኹም ቡትስ፣ ቻንኪ ቡትስ ከምኡ ክንገብሮ ንኽእል ኢና። ኣብ ዓዲ ቁሪ እንድሕር ኣለና፣ እዚ ክንገብሮ እንድሕር ደይንኽእል ኮይና ኣብዚ ሕጂ ግዜ ማለት እዩ፣ እንድሕር ቁሪ ኮይኑ፣ እዚ ጸሊም ፕትሊስ በቃ ኣትሊስት ክልተ ጸሊም ፕትሊስ ክህልወና ኣለዎ እየ ዝብል ኣብ ክስታይ ናብ ክሎዘትና ማለት እዩ። ምኽንያቱ ምስ ዝኾነ ትገብሮ የዘንጠካ ማለት እዩ። እዚታት እንድሕር ዘይብልና ዝኾነ ስታይል ክንገብር ኢዚ ይኮነን ማለት እዩ። ሕጂ ምስኡ ገይረ ስታይል ገይረ ኣለኹ። መታሊክ ሲልቨር ማች ክገብረለይ ከኣ ቻከርስ፣ እዚ ዓቢ ናይ ክሳድ ከምቲ ዝበልኩኽን ከምኡ መጺኡ ኣሎ። ሕጂ እዚ ናተይ ዝነበረኒ ማለት እዩ፣ ገዛ ምስ ሲልቨር ገይረ ማች ክገብር ገይረ ኣለኹ። ምስ ሲልቨር ክኾነለይ መብዛሕትኡ ግዜ ወርቃዊ እየ ዝፈቱ፣ ጎልድ ማለት እዩ። ሲልቨር ከኣ ገብር እየ። ሕጂ ምስዚ ማች ክገብረለይ ኢለ ማለት እዩ። ምስዚ ጫማ ሂል ገይረ ኣለኹ። እዚ ካርጎ ተደሊና ዝንጥ ክንብል ተደሊና ከምዚ ምስ ሂልስ ጌርና ንገብሮ ማለት እዩ። እንድሕር ኖርማል ክነብል ደሊና ከኣ ከምዚ ሞል ገለ ወይ ክንከይድ ኮይና ከኣ ወላ ምስ ዝኾነ ስኒከርስ ገለ ጌርና ክንገብሮ ንኽእል ኢና። እዚኣ ትመስል ማለት እዩ። ከምዚኣ ገይረ ስታይል ገይረ ኣለኹ። ካልእ ከኣ እዚ ጂንስ ጎና ማለት እዩ። እቲ ብቐዳማይ ዘርኣኹኽን ካብ ዛራ ዝገዛእኽዎ ማለት እዩ። ምስዚ ጫማ ምስዚ ቡትስ ዓቢ ገይረ ስታይል ገይረ ኣለኹ። እዚ ጸሊም ገይረ ኣለኹ ማለት እዩ። ሕጂ ጂንስ ነዊሕ ፋሽን እዩ ዘሎ ማለት እዩ። ኣብ ዝኾነ ስቶር ከይድክን ክትረኽብኦ ትኽእላ ኢኽን። ነዚ ዊንተር ነዚ ክስታይን ከኣ ወላ ስረ ብታሕቲ ጌርና ቡት ጌርና ክንገብሮ ንኽእል ኢና። ምስኡ ከኣኒ እንድሕር ደሊና ደነም ኦን ደነም ይኹን እንድሕር ደሊና ከኣ ጂንስ ኣብ ልዕሊ ጂንስ ማለት እዩ ከኣ እዚ ክንገብር ንኽእል ኢና። ዝኾነ ጂንስ ማለት እዩ ወይ ዝኾነ ዓይነት ጃኬት ናይ ግድን ኣይኮነን ኩሉ ስታይል። እንድሕር ነቲ ፋሽን ሉክ እንድሕር ደሊና ግን እዚ ክስታይ ክንገብር ንኽእል ኢና ማለት እዩ። እዚ ክራፕ ክስታይ ኣለኒ ጃኬት ጂንስ ምስኡ ገይረ ስታይል ክገብሮ ክእል እየ ማለት እዩ። ሕጂ ኣጸቢቑ ቁሪ ስለ ዘየለ እንድሕር ቁሪ ኣሎ ከኣ ወላ ካቦት ጌርና ንዊንተር ክንገብሮ ንኽእል ኢና ማለት እዩ። ከምዚኣ ሕጂ ከኣ እዚኣ ክገብራ እዚኣ ስታይል ገይረያ ኣለኹ ማለት እዩ። እዚ ኦረንጅ ጫማ ካብ ኖርድስትሮም ገዚኤ ዝነበርኩ ቅድሚ 6 ወርሒ ገለ ገዚኤ እዩ። ሴል ክኸውን ከሎ እየ ዝገዝኦ ኣርእየክን ነይረ ማለት እዩ። ኣጸቢቑ እዩ ሕሱር ዝኸውን ሴል ክኸውን ከሎ። እዚ ካብኡ ገዚኤ ነይረ እዚ ጫማ። ሕጂ ምስዚ ካርጎ ኬሞ ፓንት ገይረ ኣለኹ። እዚ ጃኬት ናይ ቀደም ዝነበረኒ ናተይ ጃኬት ማለት እዩ። እዚ ፕትሊስ ሕጂ ከም ዝበልኩኹም ርኢኹም ምስ ክንደይ ዓይነት ክዳውንቲ ስታይል ገይረ ኣለኹ ማለት እዩ። ናይ እዝኒ ቀይረ እዚ ካልእ እዚ ቻንኪ ናይ እዝኒ ገይረ ከምዚታት መፂኡ ዘሎ ሕጂ ብጣዕሚ እፈቱ ማለት እዩ። ነቲ ክስታይካ ከዓ ኤሌቬት ይገብሮ ማለት እዩ። ነቲ ናትካ ሉክ ከዓኒ ብጣዕሚ ፅቡቕ ይገብሮ። እዚ ገይረ ኣለኹ ማለት እዩ። እዚ ስረ ከዓኒ ኩሉ ግዜ ድብሎ ኣነ እዚ ዓይነት ስረ እዚ ናይ ወተሃደራዊ ስረ ንብሎ ካሞፍላጅ ስረ በቃ ብጣዕሚ እዩ ዘንጠካ። ምስ ሂል ጌርካ ትገብሮ ወላ ናይት ኣውት እንድሕር ትወፃ ደሊኽን ሂል ጌርክን ዝኾነ ዓይነት ክፍል ዝበለ ቦዲ ጌርካ እዚ ኩሉ ግዜ ክህልወና ኣሎ እየ ድብል ኣነ። ካብ ቀደመይ ወላ ኣብ ኣስመራ ከለኹ ብጣዕሚ እየ ዝፈቱ ነይረ። ከምዚ ትፈልጣኒ ትፈልጣኒ ማለት እዩ። ሕጂ ከዓኒ ኣለኒ ማለት እዩ ሓደ ሰለስተ ገለ ዝኸውን። ኩሉ ግዜ እዚ እንድሕር ኣለክን ሲምፕል ምስ ማልያ ጌርካ ክስታይ ጌርካ ግራፊክ ማልያ ጌርካ ዝኾነ ዓይነት ጫማ ኣዲዳስ ጌርካ ወላ ገለ ወላ ምስ ሂል ጌርካ ከዓ ዝንጥ ኢልካ ክፍትፍት ዝበለ ናይ ላዕሊ ጌርካ ከዓ ክትገብሮ ትኽእል ማለት እዩ። ከምዚኣ ገይረ ስታይል ገይረ ኣለኹ። ቀሊል ማለት እዩ። ኣይ ቲንክ ቆልዓ ምስ ወለድኩ፣ ቆልዑት ምስ ወለድኩ ክስታይ ኮይነ ጫማ መብዛሕትኡ ጫማ ዝገብሮ ከምዚ ደጉዳጊ ኣዘንጥ ኢኻ ዘብለካ። ብዙሕ ግዜ ሂል ኣይገብርን እየ ማለት እዩ። ኣይጥዕመንን እዩ ማለት እዩ። ሕጂ እዚ ግን ከምዚ ገይረ ዝንጥ ኢለኒ ማለት እዩ። ኦሬንጅ ምስ ኦሬንጅ ከዓ ማች ክገብረለይ ኦሬንጅን ጸሊምን ኦሬንጅን ጸሊምን ወላ ምስ ጂንስ ክገብሮ ክእል ወላ ምስ ደርኣኹን ቅድሚ እዚ ደርኣኹን ግርና ከዓኒ ክንገብሮ ንኽእል ማለት እዩ። ሕጂ ከዓ እዚኣ ቀያሕ ማለት እዩ። እዛ ቀያሕ ካብ ፋሽን ኖቫ ደርኣኹን ጃኬት ቀይሕ the color of the season እዩ ዘሎ ኢለክን እየ። እዚኣ ማለት እዩ ብቐዳማይ ደርኣኹን ካብ ፋሽን ኖቫ ምዛ ጸላም ክዳን ገይረ ጫማ ከዓ እዚ ካውገር ጫማ ከምዚ ዓይነት ቡትስ እዩ መፂኡ ዘሎ ሕጂ ቀይሕ ቀይሕ ክኾነለይ ማለት እዩ። እዚ ሕጂ ናይ ቀደም እዩ ናተይ ማለት እዩ። ምስኡ ገይረ ስታይል ገይረ ኣለኹ። ቀይሕ ምስ ቀይሕ ክኾነለይ ማለት እዩ። እዛ ክዳን ከዓኒ ቀደም ዝገዛእኹዋ ካብ ሜስስ ናይ ካብቲ ባር ትሪ ዝብል ብራንድ፣ ብጣዕሚ ጽቡቕ ብራንድ ናይ ሜስስ እሱ ክዳውንቲ ማለት እዩ። ሕጂ እዚኣ ቀደም ዝገዛእኹዋ፣ እዚ ዝሓለፈ ሳመር ብፍላይ ካብ መጠን ንላዕሊ ልዕሊ 10 ከማን ይኸውን ግዜ ገይረያ። ምስ ዝኾነ ማለት እዩ፣ ሲምፕል ሞል ክኸይድ ከለኹ፣ ብዝኾነ ክወጽእ ከለኹ ጫማ ንእሽተይ ኣዲዳስ ገለ ገይረ ማለት እዩ፣ ዝንጥ ኢለላ ማለት እዩ። ሕጂ ቀይሕ ብቀይሕ ገይረ ኣለኹ ማለት እዩ። እዚኣ እታ ናይ ፋሽን ኖቫ ብቐዳማይ ዝረኣኹ ሌዘር ከምዚኣ ገይረ ስታይል ገይረ ኣለኹ ማለት እዩ። እዚኣ ትመስል። ከምቲ ዝበልኩን ጸሊም ክዳን ብዙሕ ኣለኒ፣ ምስ ዝኾነ ውልዕ ዝበለ ሕብሪ ገይረ ስለ ዝገብሮ ማለት እዩ። ነዚኣ ከዓ ከምዚኣ ገይረ ስታይል ገይረ ኣለኹ። በቃ ጽብቕቲ ማለት እዩ። እዚኣ ትመስል። ሕጂ ከዓ እዚኣ ከምዚኣ ገይረ ስታይል ገይረ ኣለኹ ማለት እዩ። እታ ብቐዳማይ ዝረኣኹኽን ኣግ ማለት እዩ። ሕጂ ከምዚ ፕላትፎርም ኣግ ድግድግ ዝበለ እዩ መፂኡ ዘሎ። ከምዚ ገይረ ስታይል ገይረ ኣለኹ። ሓፂር ኣሎ፣ ነዊሕ ኣሎ። ከምዚ ሓፂር እዚ ማለት እዩ፣ ነዊሕ ዝበለ ኣሎ። ኣነ ግን እዚ ሓፂር እቲ ብቐዳማይ ዝረኣኹኽን ማለት እዩ። ካልሲ ዝኾነ ፃዕዳ ካልሲ ገይርና፣ ናይኪ ካልሲ ገይረ ኣለኹ። ጸሊም ሌጊ ናይ ቪክቶሪያ ሴክሬት ማለት እዩ። ቱታ ከዓ ናይ ቪክቶሪያ ሴክሬት። ዝኾነ ዓይነት ጎልፎ ክንገብር ንኽእል ኢና። ብፍላይ ክሪም ዝኾነ ጎልፎ ምስኡ ማች ዝገብር ማለት እዩ። ከምዚ ንገብሮ ቁሪ ክኸውን ከሎ ከዓ ብላዕሊ ዝኾነ ጃኬት ክንገብር ንኽእል ኢና። እዚ ባመር ጃኬት ክገብረሉ ይኽእል እየ፣ ናይ ዛራ ማለት እዩ። ቅድሚ ክንደይ ዓመት ዝገዛእኹ ማለት እዩ። ዛራ ብጣዕሚ እየ ዝፈቱ ኣነ። መብዛሕትኡ ክዳውንተይ ካብ ዛራ እየ ዝገዝኦ ማለት እዩ። ወላ H&M ገለ ከዓ ፈቱ እየ፣ ግን ዛራ ማለት እዩ። ቁሪ ክኸውን ከሎ ከዓ ዝኾነ ዓይነት ባመር ጃኬት ከምዚ ጌርና ማለት እዩ።